ካብ መላእ ዓለም ምስ መስትያት ቤትና ዘለኹም ክቡራት ተኸታተልትና ከመይ ትውዕሉ? ሎሚ 22 ሰነ 2021 እዩ። ትሕዝቶ መደብና ኣፀፊፍና ናባኹም ቀሪብና ኣለና። ከም ወትሩ ምክትታልኩም ኣይፈለየና እናበልና ምሳና ክትፀንሑ ንምሕፀነኩም። ኣብ ሻድሻይ ሓፈሻዊ ምርጫ ኢትዮጵያ ትማሊ ኣብይ ኣሕመድ ንሰልፊ ብልፅግና ወኪሉ ንበይኑ ክወዳደር ድሕሪ ምውዓሉ ኣብ ቀረባ ኣነ ተዓዊተ ክብል ኩሉ ምድላዋ ትወዲኡ ከም ዘሎ ኣብ ምርጫ ዝትንትኑ ናይ ፖለቲካ ክኢላታት ኣብ ዓበይቲ መዓከናት ዜና ዓለም ሓሳቦም የቕርቡ ኣለዉ። እዚ ብሰልፊ ብልፅግና ኣብ ኢትዮጵያ ብፍትሓውነቱ ንፈለማ እዋን ዝካየድ ዘሎ ዝተባህለሉ ዓለም ዋጋ ዘይሃበቶ ምርጫ ንምክያድ ጸላእቲ ክዘርጉልና እዮም ተባሂሉ ብመንግስቲ ኢትዮጵያ ድሕሪ ምግላጹ ብፍላይ ከተማ ኣዲስ ኣበባ ብኸበድቲ ኣፅዋራት ወተሃደራትን ፖሊስን እናተሓለወት ከም ዝቐነየት ተፈሊጡ ኣሎ። እቲ ናይ ምርጫ መስርሕ እዚ ክበሃል ዝኽእል ናይ ጸጥታ ጸገማት ዝተረአየ እኳ እንተዘይነበረ ገለ ክልላት ዘየሳተፈ ብዙሓት ተቃወምቲ ውድባት ዝነፀግዎ መራሕቲ ናይ ተቃውሞ ሰልፍታትን ጋዜጠኛታትን ኣብ ቤት ማእሰርትን እናሃለዉ ብምክያዱ ግን ፍትሓዊ ከም ዘይነበረ ርዱእ ይገብሮ። ኣብይ ኣሕመድ ትማሊ ኣብታ ናይ ትውልዲ ዓዱ ኣብ በሻሻ ተረኺቡ ድምፁ ኣብ ዝሃበሉ ሓንቲ ናይ ቢቢሲ ጋዜጠኛ ንሱ ዝፈርሐን ሕቶታት ኣቕሪባትሎ ነይራ። ኣብይ ኣሕመድ ኣብ ትግራይ ጥሜት የለን ፀገም ኣሎ፣ መንግስቲ ከዓ ናይ ምፍትሑ ዓቕሚ ኣለዎ ድሕሪ ምባሉ ሰራዊት ኤርትራ ጥራሕ ዘይኮነ ሱዳን እውን ኣብ መሬት ኢትዮጵያ ዘላ ነዞም ክልተ ደፊኢና ብሓይሊ ክነውፆም ኣይንደለን ኢና፣ ብሰላም ክወፁ ግን ንሰርሕ ኣለና ኢሉ። ናይ ኢትዮጵያ መራሒ እየ ኣነ ናይ ኢትዮጵያ እምበር ናይ ካልኦት ሃገራት ሓላፍነት ክስከም ኣይክእልን እየ፣ ስለዚ ኤርትራ ስለምንታይ ካብ ትግራይ ዘይትወፅእ ኢልኩም ኣይትሕተቱን እዩ ዝበለ እቲ ቀዳማይ ሚኒስተር፣ እቲ ኣብ ወርሒ መጋቢት ንምውፃእ ሰራዊት ኤርትራ ካብ ትግራይ ዝተማባፅዖ ቃል ከፈፅሞ ከም ዘይኮነ ገሊጹ ኣሎ። ኣብይ ኣሕመድ ኣብ እዋን ምርጫ ኣብ ዝተፈላለየ ከባቢታት ኢትዮጵያ ዕግርግራት ክላዓሊኦም ኢሉ ገሚቱ እኳ እንተነበረ ክሳብ ሕጂ ብዘሎ ሓበሬታ ግን እቲ ሃዋህ ርጉእ ይመስል። ትማሊ ኣብ ከተማ ኣዲስ ኣበባ ህዝቢ ብሰንኪ ፍርሒ ብንግህኡ ቀልጢፉ ድምፂ ሂቡ ንገዝኡ ክምለስ ከም ዝፈተነን እቲ ናይ ምርጫ ዕለት ኣብ ክንዲ ኣብ ናይ ስራሕ መዓልቲ ኣብ መዓልቲ ሰንበት ክኸውን ይግብኦ ከም ዝነበረ ብዙሓት ብሰንኪ ስራሕ ክመርፁ ኣፀጊምዎም ከም ዝወዓለ መረርኦም ኣስሚዖም ኣለው። ብዘይካዚ ኣብ ምርጫ ኢትዮጵያ ዝዕዘብ ዝነበረ ሓደ ኣሜሪካዊ ዓሪፉ ኣሎ። ናይ ማእከል ካርተር ሰራሕተኛ ዝኾነን ኣብ መበል ሻርሻይ ምርጫ ኢትዮጵያ ተዓዛቢ ዝነበረ ዶር ጆን ማርሽ ዝተባህለ ኣሜሪካዊ ኣብ ራዲሰን ዝተባህለ ኣብ ከተማ ኣዲስ ኣበባ ዝርከብ ዓብዪ ስም ዘለዎ ሆቴል ኣብ መዕረፊ ክፍሉ ሞይቱ ከም ዝተረኽበ ተሓቢሩ። ምክንያት ሞት ናይቲ ውልቀ ሰብ ብንፁር እኳ እንተዘይተፈልጠ ብሕማም ክኸውን ይኽእል እዩ ዝብል መልሲ ካብ መሳርሕቲ ናይቲ ውልቀ ሰብን ሰራሕተኛታት ናይቲ ሆቴልን ከም ዝተረኽበ ጋዜጠኛ ኣሶሽየትድ ፕረስ ነበር ኣብ ማሕበራዊ መራኸቢታት ዝፀሓፎ ሓበሬታ ይገልጽ። ነዚ ኣመልኪቱ ቁልጡፍ ሓበሬታ ክህብ ዝተሓተተ ኮሚሽን ፖሊስ ከተማ ኣዲስ ኣበባ ዝርዝር ናይቲ ጉዳይ ምስ በፅሓኒ ብወግዒ ንህዝቢ ከፍልጥ እየ ክብል ሓቢሩ ኣሎ። ኢትዮጵያ ሎሚ ቅነ ክልተ ዓበይቲ ዓወታት ብወገን ክልተ ፈፂሞም ዘይራኸቡ ኣካላት ዝተፈፀመላ ሃገር ኮይና ቀኒያላ። ሰልፊ ብልፅግና ተራእዩ ዘይፈልጥ ፍትሓዊ ምርጫ ኣካይደ ክብል እንከሎ ህዝባዊ ወያነ ሓርነት ትግራይ ከዓ ስርሒት ኣሉላ'ዶ ነጋ ብዝሰመይዎ መጥቃዕቲ ብዙሓት ወተሃደራት ከም ዝቐተሉን ሓያሎ ንብረት ማሪኾም ብዙሕ ቦታታት ክሳብ ኣብ ከባቢ ከተማ መቐለ ዝርከብ ዓድታት ከም ዝተቆፃፀሩ ናይ ዓወት መግለፂታት ሂቦም ኣለው። እቲ ካብ ዝሓለፈ ሰሙን ዝጀመረ ወፍሪ ስርሒት ኣሉላ'ዶ ነጋ ብዓይነቱ ኣዝዩ ዝተፈለየ ኣብ በበይኖም ከባቢታት ትግራይ ዝተኻየደ ስርሒት ብምዃኑ ከዓ ንሰልፊ ብልፅግናን ስርዓት ግደፍን ዓብዪ ብድሆ ኮይንዎም ከም ዘሎ ይንገር ኣሎ። ሸቕሎት ብልፅግናን ህግደፍን እቲ ቅድሚ ኣዋርሕ ከም ሕሩጭ ተበቲኑ ሓንቲ መስርዕ ዝኣክል ውዳበ ዘይብሉ ዝተበታተነ ሓይሊ እዩ ዝተባህለ ኣካል ብኸመይ መንገዲ ድኣ ሎሚ ከተማታትን ዓድታትን ሓራ ኣብ ምውፃእ በፂሑ ንዝብል ሕቶ ህዝቢ ክምልስዎ ስለ ዘይክእሉን ዓብዪ ናይ ፖለቲካ ውድቀት እውን ከስዕበሎም ስለ ዝኽእልን እዩ። እቲ ብቕንያቱ ተቐቲሉ ተባሂሉ ክንገረሉ ዝቐነየ መራሒ ሓይልታት ምክልኻል ትግራይ ዶክተር ደብረፅዮን ገብረ ሚካኤል ነዚ ሓድሽ ስርሒት ኣመልኪቱ ኣብ ዝሃቦ ሓበሬታ
ጊዜ ምብላዕ ማለት መከራ ህዝብና እውን ብኡ መጠን ምንዋሕ ምዃኑ ስለ እንፈልጥ እቲ ዝጀመርናዮ መጥቃዕቲ ክሳብ ብምልእታ ትግራይ ሓራ እትኸውን ብሰፊሑ ክንቅፅለሉ ኢና ኢሉ መንግስቲ ኢትዮጵያ ነቲ ብተቓለስቲ ትግራይ ዝወፅእ ዘሎ ተደጋጋሚ መግለፂታት ዓወት ብስቕታ ክሓልፎ መሪፅ ኣሎ። እዚ ከምዚ ኢሉ እንከሎ መራሒ ኤርትራ ውልቀ መላኺ ኢሳያስ ኣፈወርቂ ኣብ መዓልቲ ነፃነት ብዝወደዮ መሸፈነ ኣፍን ኣፍንጫን ደጊሙ ኣብ መዓልቲ ስውኣት እውን ኣፉ ሸፊኑ ኣብ መቓብር ስውኣት ኣስመራ መንገዲ ጠፊእዎ ኣንፈቱ ስሒቱ ዕውን እውን ክብል ብምርኣዩ ንእርጋን ስነ ኣእምርኡ ዘንፀባረቕ ከም ዝነበረን በቲ ናይ ዝኽሪ ዕለት ኣጋጣሚ ብምግባር እውን መደረ ከስምዕ ሞራል ከም ዘይነበሮን ኩሉ ተዓዚቡ ኣሎ። ከምዚ ዝከር ኣብ ዓመተ 2018 ውልቀ መላኺ ኢሳያስ ኣፈወርቂ ኣብ መዓልቲ ስውኣት ኣብ ዝገበሮ መደረ ወያነ ጌም ኦቨር ድሕሪ ምባሉ ኤርትራ ድሕሪ 20 ዓመታት ንፈለማ እዋን ልኡኽ ናብ ኣዲስ ኣበባ ክሰድድ ምዃናን ሰላም እውን ክሰፍን ምዃኑ ገሊጹ ነይሩ። ሎሚ ድሕሪ 3 ዓመታት ግን እቲ ዝተባህለ ሰላም ናብ ኩናት ተቐይሩ ህይወት ሓያሎ መንእስያት ኤርትራ ዳግም ክብላዕን ንውልቀ መላኺ ኢሳያስ ከዓ ኣብ መቓብር ስውኣት ዕኒኒ ዘበለ ኣጋጣሚ ኮይኑ ተረኺቡሎ። ቃል ኪዳን ኣብይን ኢሳያስን ኣብ 3 ናይ ፅላል ዓመቱ ክልቲኤን ሃገራት ብዓሰርታት ኣሸሓት ህይወት ቀቢረን ካልኦት ብዓሰርታት ኣሸሓት ንስደት ቀሲበን ዝዘኽቶሙን ዝጠመዩን ክፋል ሕብረተሰብ ፈጢረን እቲ ኩነታት ካብቲ ዝነበሮ ዝገደደ ኮይኑ ተረኺቡ። ኣብ ሳልስቲ ክውዳእ ዝተሓስበ ኩናት ሻምናይ ወርሒ ሒዙ ገና ይቕፅል ኣሎ። ኣብይ ኣሕመድ ሎሚ ወይ ፅባሕ ተመሪፀ ኢሉ ክእውጅ እዩ። ንዝቕፅል ዓመታት ከዓ ከመካይዳ ኢሳያስ እናኸደ ውልቀ መላኺ ክኸውን ክፍትን እዩ። ይኽእሎ ድዩ ወይስ ቀልጢፉ ክቕፀ እዩ? ግዜ ዝመልሶ እዩ። ሃገራት ኤርትራን ኢትዮጵያን ግን ብሰልፍታት ብልፅግናን ህግደፍን ተወኪለን ኣብ ዓለም ዝደኸያን ኩናትን ጥሜትን ዘይጋደፈን ኮይነን ናይ ምቕፃል ሓደጋ ገና ኣብ ርእሲኤን እዩ ዝምብሎ። ክቡራት ተኸታተልትና ንሎሚ ዝበልናዮ ኣብዚ ዛዚምና ኣለና። ፅባሕ ብኻልእ ኣርእስቲ የራኸበና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ Oh,